ኢትዮጵያ ሰላም ክትጓናጸፍ ንስርዓት ኤርትራ ካብ ጾታው ጻይ ክትገብሮ ለዋ ዘአፍሪካ ሪፖርት ንኹሉ ጥዑም ጎረቤት የድልዮ ይዋብ ትሕቲ ዝብል ጽንሰ ሓሳብ ኢትዮጵያ ሰላም ክትጓናጸፍ እንተደኣ ኾይና ንስርዓት ኤርትራ ካብ ጾታው ጻይ ክትገብሮ ለዋ ብዝብል ኣርእስቲ ትማልዕ 20 ጥሪ ኣብ ዘቕረቦ ዓንቀጽ ውልቀ መላኺ ኤርትራ ብሓገዝ ኣብዪ ኣሕመድ ናይ ኢትዮጵያ ንመልክዕ ናይ ትንሱ ዝተኸሎ ፍጮ ስርዓት ኤርትራ ክትጸባብቕ እኳ እንተፈተነ ብሕዳር 2020 ዓመተ ምህረት ሰራዊቱ ኣብ ኩናት ትግራይ ብቐጥታ ኣሳቲፉ ሰፊሕ ግህሰት ሰብኣዊ መሰላት ብምፍጻሙ ምልክዕ ክጽየን ዝግብኦ ጽዩፍ ስርዓት ምዃኑ ዳግም ባዕሉ ከም ዘረጋገጸ ይገልጽ። ኤርትራ ንጠቕሚ ሃገራዊ ዕላማ ዘይኮነ ውልቀ መላኺ ኢሳይያስ ኣብ ትግራዎት ዘለዎ ሕነን ምፍዳይን ዞባዊ ዓንተር ምዃኑን ዘለዎ ፋንታዝያ ንምርግጋጽን ህይወት ዓሰርተታት ኣሽሓት ዜጋታት ከም ዘባኸነት እውን የገንዝብ። እቲ መመረቕቲ ኣብዪ ኣሕመድን መስፋሕፋሕቲ ምሓራን ዝረኸበ ፋሽሽታዊ ወተሃደራዊ ወፍሪ ኤርትራ ኣብ ትግራይ ኣረሜናዊ ምግፋዕ ሰላማውያን ንሕሲ ኣልቦ ዕንወት ህዝባዊ ትካላትን ምብኻን ብሕታውን ህዝባውን ጸጋታትን ጾታዊ ዓመፅ ከም መሳርሒ ኩናት ምጥቃም ዝኣመሰሉ ገበናት ዘጠቓለለ ኣብ ወተሃደራዊ ግጭት ሓደ ካብቶም ዝኸፍኡ ግህሰታት ሕጊ ኩናት ዝተፈጸመሎም ኣጋጣሚታት ምዃኑ ኣህጉራዊ ማሕበራት ተጣበቕቲ ሰብኣዊ መሰላት ሰኒዶሞ ከም ዘለዉ ድማ የረድእ። ዘኣፍሪካ ሪፖርት ቐጺሉ ኤርትራ ኣብ ልዕሊ መስፋሕፋሕቲ ምሓራ ታሪኻዊ ጽልኢ እናሃለዋ ውልቀ መላኺ ኢሳይያስ ነታ ኣብ ኢትዮጵያ ንዝዞባን ከም ድላይ ከይዕንድር ዕንቅፋት ኮይናትኒ ዝብላ ትግራይ ንምንብርካኽ ምስቶም ትግራይ ንዓብላልነት ናብ ኢትዮጵያ ኣዳኺማቶ ዝብል ቂም ዘለዎም ጥሩፋት መስፋሕፋሕቲ ኣምሓራ ኣብ ጸበብቲ ረብሓታት ዝተመስረተ ስልታዊ ምሕዝነት ምግባሮም የጉልሕ። በቲ ሓደ ወገን እቶም ህወሓት ናጽነት ኤርትራ መሪቑ ተቐቢልዎ ኢሎም ዝቝጥዑ ጥሩፋት ኣምሓራ ንዘቤታዊ መተሃላለኽቶም ንምስዓር ምስቲ ምንጻል ኤርትራ ዝመርሐ ዲክታተር ኢሳያስ ምቑራኖም ተወሳኺ ስግንጢር ምዃኑ ድማ የገንዝብ። በቲ ኻልእ ስልጣና ምድልዳል ስግኣት ክኾነኒ እዩ ንዝበሎ ህዝቢ ትግራይ ንምድቋስ ምስ ኢሳያስ ዘይቅዱስ ናይ በለጽ ኪዳን ዝኣተወይ ኣብዪ ኣሕመድ ኣብቲ ምስ ትግራይ ዘካየዱ ዓውደ ኩናት ስዕረቱ ተጸፍጺፉ ኣብ ድርኩኺት ውድቀት ምስ በጽሐ ከይሓንኸ እቲ ኩናት ምዕራባውያን ገዛእቲ ኣንጻርቲ ኣብ ዓድዋ ዝሰዕሮም ህዝቢ ኢትዮጵያ ዘካይድዎ ዘለዉ ምዃኑ ብምምሳል ኣፍሪቃዊ ደገፍ ክረክብ ከም ዝፈተነ የመልክት። ይኹን እምበር ኣብዪ ኣሕመድ ነዚ ምጉድዚ ዘምጸአ ብመንፈስ ፓን ኣፍሪካኒዝም ሓድነት ሃገራት ኣፍሪቃ የዕብዩ ኣፍሪቃዊ ሽግር ብሰውራዊ መንገድን ምፍታሕ ዘይኮነ ነቲ ኣብ ልዕሊ ህዝቢ ትግራይ ዝፈጸሞ ገበናት ንምሽፋን ምዃኑ የረድእ። ከም ኣባሃህላ ኣብዪ እንተዝኸውን ማዕረ ማዕረቲ ናይ ፓን ኣፍሪካኒዝም መደርኡ ካብቲ ባዕዳውያን ገዛእቲ ኣብ ልዕሊ ደቀባት ኣፍሪቃ ዝፈጸምዎ ብዘይፍለ መንገዲ ብጥሜት ካሃልቅዎ ኣኽቢቡ ኣብ ልዕሊ ዝዓጸዎም ዜጋታት ኢትዮጵያ ብደብዳብ ነፈርቲ ጆኖሳይድ ኣይምቐጸለን ይብል። በዚ ድማ ምሕዝነት ኣብዪ ምስ ኢሳያስ ዶባዊ ምስሕሓብ ኤርትራን ኢትዮጵያን ንምዕጻው ወይ እውን ዞባዊ ምርግጋእ ንምርግጋጽ ዘይኮነ ዘቤታዊ ናይ ስልጣን ስግኣቱ ንዝኾነ ሓይሊ ንምውጋዝ ዝኣተዎ ምዃኑ የስምረሉ። ብመንጽር ተሳታፍነት ኤርትራ ብኩናት ጀኖሳይድ ትግራይን ንምስላጡ ምስ መስፋሕፋሕቲ ኣምሓራ ዝተኣትወ ሽርክነትን ክጥመት ከሎ ነቲ ኩናት ብሰላማዊ ዘተ ናይ ምዕራፉ ተኽእሎ ውልቂ መላኺ ኢሳያስ ብፍቓድ ኣስመራ ክኸውን ከም ዝደልዮ ዝኣመተ ዘኣፍሪካ ሪፖርት ነዚ ድማ ሰላማዊ መንፈስ ስለ ዘለዎ ዘይኮነስ ብዘተ ዝመጽእ ሰላም ብቐጥታ ነቲ ኣብ ህውከትን ዕግርግርን ዝተመስረተ ስልጣኑ ሓደጋ ገይሩ ስለ ዝርእዮ ሰላም ንኸይመጽእ ንምድንጓዩን ንምቕሃሙን ዕድል ምእንቲ ክረክብ ከም ዝደልዮ የገንዝብ። ዘኣፍሪካ ሪፖርት ኣብ መወዳእታ ኣብ ከምዚ ኩነታት እቲ ስብከት ሰላም ዝደጋግም ኣብዪ ኣሕመድ ካብቲ ለካሚኡ ዝኾነ ምሕዝነት መስፋሕፋሕቲ ኣምሓራን ዲክተተር ኢሳያስን ክእለ ከም ዘለዎ የተሓሳስብ። ካብዞም ናይ ገዛእ ርእሱ ነጻ ፖሊሲ ከየተግብር ከም ጆሆ ሒዞሞ ዘለዎ ሓይልታት ክሳብ ዘይተላቐቐ ናብ ሰላም ዘብጽሕ ዕቱብ ስጉምቲ ክወስድ ኣይክእልን እዩ። ስለዚ ኣብ ኢትዮጵያ ሰላም ክሰፍን እንተ ደኣ ኮይኑ እቲ ዘይቅዱስ ምሕዝነት ግድን ክስበር ኣለዎ ድማ ይብል። ንኣብዪ ኣሕመድ ናብ ዘተ ንምምጻእ ዝግበር ምፍርራሕ ይኹን ስጉምታት እገዳ ትርጉም እኳ እንተለዎ ንውልቀ መላኺ ኢሳያስ ዘዛብዕ ዕቱብ ስጉምታት ክሳብ ዘይተወስደ ሰላም ምጉንጻፍ ዝከኣል ከም ዘይኮነ ድማ የገንዝብ።
كمكور مراحين عيد ودقتن استنسألتن هاجر متن والكملاخي إيساياس نهزب زلو سعبينات بزي قدس دراسين عيتي عشك حدقن يهجراو ديبلوماسي أو قعزو سلزخوني ني إيطوبيا بتقدتي كيلك ما بتببك قدام كم زلو بمردعكا نملكاو سرعات إيساياس كام مدرخ تواسو إيطوبيا فتصم كم زل القسم كبار ترايو نغيتشت إيطوبيا دواب بلكا سلامنا مسفان رتعو عدل أب إيطوبيا خركب زكا عليبل